በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትሁባ አገልግሎት ብኣንቃድዎን ብጥብኣትን ጊዜኹምን ስራሕኩምን ዕረፍትኹምን ኣወሃሂድኩም ትከታተልዎ ዘለኹም ርኅሩሕ ፈጣሪና ኣምላኽና ኣምላከ ቅዱሳን ክሳብ ሰዓት እዚ ብድሓነ ሰላም ዓቂቡ ንኹሉ ኣበሳናን በደልናን ዕሽነትናን ብዓይኒ ምሕረት ጠሚቱ በዚ ቅዱስ ኣገልግሎት ክንሳተፍ ንዝረዳእና ንዝደገፈና ንዘነቃቃሕና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ከም ፈቃዱ ብምሕረቱ ንንውሕ ዝበለ ግዜ ሒዝናዮ ዘለና ኣርእስቲ ሰለቲ ጻድቕ ፍርድኻ ከመስግነካ ፍረቅ ለይቲ ክትንስኤ መዝሙር ዳዊት 119:62 ኣብ ዝብል ኣርእስትና ቀዳማይ ናይ ፍርቂ ለይቲ ጸሎት መበል 43 ክፋል ንቁሕ ምዃን ሰማያዊ ትእዛዝ እዩ ኣብ ዝብል ኣርእስቲ ኢና ክንርኢ እሞ ዝኸበርኩም ህዝበ እግዚአብሔር ንዓይ ንህዝቡ ንጉባኤ ዝኸውን ከምኡውን ንህይወተይ ዝኸውን ህያው ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጡቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ኣብዚ ናይ ፍርቂ ለይቲ ቅድስቲ ቤተ ክርስቲያን ሰሪዓቶ ዘላ ወንጌል ማቴዎስ ምዕራፍ 25 ካብ 1 ክሳብ 13 እዩ። እዚ ወንጌል እዚ ከዓ በተን ለባማትን ዓያሹን ደናግል ገይሩ ከመይ ክንነቅሕ ከም ዘለና እንታይ ክንጽበ ከም ዘለና ዘለብን ኣምላኻዊ መለኮታዊ ትእዛዝ እዩ። ንባብ ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ይቕበላ ዝወፃ 10 ደናግል ትመስል። ካባታተን ከዓ ተን 5 ዓያሱ ተን 5 ገና ለባማት እየን። ተን ዓያሱ ቀቀንዴለን ወሲደን ዘይቲ ኣይተማልአን። ተን ለባማት ገና መምስ ቀንዴለን ዘይቲ ብጥንአን ተማልአ። መርዓዊ ምስ ደንጎየ ግና ኩለን ትኽስበላ ደቀሳውን። ፍርቂ ለይቲ ገና ጨራሕ መራሕ ኮነ እንሆ መርዓዊ ክትቅበላ ውፃ ዝብል ድምፂ ተሰምዐ። ሽዑ ተን ደናግል ኩለን ተንሲአን ቀቀንዴለን ኣዳለዋ። ተን ዓያሱ ነተን ለባማት ቀንዴልና ክጠፍእ ኢሉ እሞ ካብ ዘይቲ ክንሃባና በለአን። ተን ለባማት ከዓ ይፋልናን ንዓናን ንዓኻትክን እንደዘይኣኸለኸ ናብቶም ዝሸጡ ዳኣ ኼዳ እሞ ንርእስኽን ዓድጋ ኢለን ንመለሳለን። ክዕድጋ ምስ ከዳ እቲ መርዓዊ መፀ። ተን ተዳልየን ፀንሓ ምስኡ ናብ መርዓ ኣተዋ። ማዕፆ ድማ ተዓፅወ። ድሓር ተን ዝተረፋ ደናግል መፂአን ጎይታይ ጎይታይ ክፈተና ኾታ በላ። ንሱ ግና መሊሱ ብሓቂ ብለክና ኣለኹ ኣይፈልጠክን የበለን። በኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ንቑሑ። ስለ ቃላቱ እግዚአብሔር ዝተመስገነ ይኹን። ሰማይን ምድርን ክሓልፍ እዩ ቃለይ ገና ይሓልፍን ይበለ ጎይታ ንደቀ መዛሙርቱ እዩ። ኣብዚ ርእስቲ እዚ ዘይግባአና ክንሱ ምሕረት እግዚአብሔር በዚሑልና ዝረኣናዮም ንኡሳን ኣርእስቲ ቀዳማይ ምቕባል ሰማያዊ መርዓዊ፣ ካልኣይ ምድንጓይ መርዓውን ድቃስን፣ ሳልሳይ ድንግልና ሕልና፣ ራብዓይ ዕሽነትን ልቦናን፣ ሓሙሻይ ቀንዴልን ዘይትን፣ ሻድሻይ ኣዋጅ ፍርቂ ለይቲ፣ ሻውዓይ ልመና ልቓሕ ዘይቲ፣ ሻሙናይ ሸያጦ ዕዳጋ ዘይትን፣ ታሽዓይ ብቑዕ ምድላው ንተሳትፎ ሰማያዊ ዕድመ፣ 10ይ ምዕፃው ኣፍ ደገ፣ መበል 11 ሕቶ ንምኽፋት ኣብ ደገ፣ መበል 12 ንዘይፈልጥዎ ዘይፈልጥ መርዓዊ፣ መበል 13 ዘይፍለጣ መዓልትን ሰዓትን፣ ናይ ሎሚ መበል 14 መወዳእታ ናይዚ ወንጌልን ከዓ ንቑሕ ምዃን ሰማያዊ ትእዛዝ እዩ። ኣብ መወዳእታ ኣብነት ምስ ሃበ ንቑሑ ብዝብል መለኮታዊ ትእዛዝ እዩ ዓፂዎ እዩ። ንቑሕ ምዃን ሰማያዊ መለኮታዊ ትእዛዝ እዩ።
ስለምንታይ ንቁሓት ክንከውን ተደልዩ ኣብ ኤፌሶን ምዕራፍ 6 ካብ ቁጽሪ 10-12 ክንርኢና ብዝተረፈ ሰሕዋተየ ብጎይታን ብጽንዓት ኃይሉን በርትዑ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይ ናብ ሰማያት እምበር ምስ ሥጋ እንደምን ኣይኮነን እሞ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ኣልዕሉ እዩ። ሰይጣን ኣራዊታዊ ባህሪ እዩ ዘለዎ እዩ። ቅዱሳን ኣቦታትና ኣምላኻዊ ባህሪ፣ መልኣኻዊ ባህሪ፣ ሰብኣዊ ባህሪ፣ እንስሳዊ ባህሪ፣ ኣራዊታዊ ባህሪ ኢሎም ኣብቲ ናይ ስነ ፍልጠት ትርጓሜ ቀሚጦም ኣለዉ። ስለዚ እግዚአብሔር ንወዲ ሰብ ኣብቲ ማእኸላዊ ባህሪ እዩ ኣቐሚጥዎ እዩ። ብጸጋ እንዳዓበየ ከሎ ናብ መልኣኻዊ ባህሪ ይዓቢ፣ ኣብ መወዳእታ ከዓ ከምቲ ኣነ ዝመሰልኮ ንክርስቶስ ምሰሉ ዝብል ኣምላኻዊ ባህሪ የጥራጥሪ ወዲ ኣምላኽ ይኸውን እዩ። ከምኡ ክንገብር እንደዘይክኢልና ግን ካብቲ ሰብኣዊ ባህሪ ናብ እንስሳዊ ባህሪ፣ ካብ እንስሳዊ ባህሪ ከዓ ናብ ኣራዊታዊ ባህሪ፣ ናብቲ ሰይጣናዊ ባህሪ ትወርድ እዩ። ስለዚ ንቁሓት ክንከውን ዘገድደና ወይ ዝመኽረና ወይ ዝእዝዘና ነቲ ኣራዊታዊ ባህሪ ክንፈልጦ እዩ። ኣብ ወንጌል ዮሐንስ ምዕራፍ 10 ቁጽሪ 10 ሰራቂ በጀካ ክሰርቅን ክሓርድን ከጥፍእን ኢሉ ኣይመጽን እዩ፣ ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጽኣኹ ኢሉ። ሰራቂ በጀካ ክሰርቅን ክሓርድን ከጥፍእን ኢሉ ኣይመጽን እዩ። ስለዚ ነዚአን ዝጥቀመለን ነገር ከዓ ካብቲ ብዙሕ ጉርሒ፣ ሃንደበትነት፣ ተመሳሰልነት ግዳይ ክገብር ከሎ ነዚአን ሰለስተ ነገር እዩ ዝጥቀም። ጉርሒ፣ ሃንደበትነት፣ ተመሳሳልነት እዩ። በኣርሲ ታወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ነቕሖ እዩ። ኣብዚ ርእስቲ እዚ ምርድኡ ምጭባጡ ምእንቲ ክጥዕመና እግዚአብሔር ንምንታይ እዩ ንቁሓት ክንከውን ኣዚዙና? ንባህርን ውዕለትን እግዚአብሔር ንምምስጋን እዩ። ንቁሕ ምዃን ብጽዕና ስለ ዘውህብ እዩ። እቲ ግዜ ስለ ዘይንፈልጦ እዩ። እቲ ወሓጢ ንኽውሕጠና ብዘይ ዕረፍቲ ይጓዝም ስለ ዘሎ እዩ። ንንቁሓት ዝተዳለወ ዓስቢ ንኽንረክብ ሻድሻይ ደቂ ብርሃን ስለ ዘይድቅሱ ደቂ ብርሃን ምእንቲ ክንከውን ኣኽሊል ዓወትና ንኸይንዝረፍ ኣብ መጻጽኣ እቲ ግዜ ከም ኣብ መጻጽኣ ሰራቂ ሃንደበት ስለ ዝኾነ ነዚ ጎይታናን መድሓኒናን ኢየሱስ ክርስቶስ ክንነቅሕ በቲ ሃንደበትነት ናይቲ ሰይጣን፣ በቲ ጉርሒ ናይ ሰይጣን፣ በቲ ተመሳሰልነት ናይ ሰይጣን ምእንቲ ከይንጉዳእ ኢሉ ነቕሑ እታ መዓልትን ሰዓትን ኣይትፈልጥዋን ኢኹም እሞ ነቕሖ እዩ። እቲ ዝተጠቕመሉ ጉርሒ ልቦና ዘይኮነስ ነዴና ሔዋን ከመይ ገይሩ ከም ዝቐረባ፣ ከመይ ገይሩ ከም ዝሓተታ፣ ከመይ ገይሩ ከም ዘውደቆም ካብኡ እዩ ዝጅምር ማለት እዩ። ንባህርን ውዕለትን እግዚአብሔር ንምምስጋን መዝሙር ዳዊት 57 ቁጽሪ 8 ክብረየ ንቕሒ በገናን መሰንቆን ንቕሑ ንወጋሕታ ከንቀሓየ። ክብሪ እግዚአብሔር በዚሕሉ ድኻሙን ሓጢአቱን ምሕረት ኣምላኽን ምዘከረ ልበ ኣምላኽ ዳዊት ክብረየ ንቕሒ በገናይን መሰንቆን ንቕሑ ንወጋሕታ ከንቀሓየ። ስለዚ ኣኸዓ ቅድስቲ ቤተ ክርስቲያን ብፍላይ ገዳማውያን ልክዕ ፍርቂ ለይቲ ጸሎት ክጅመር ዝእዝዙ እዩ። ኣብ ትንቢት ኢሳያስ ምዕራፍ 26 ቁጽሪ 19 ምዉታትካ ሕያዋን ክኾኑ ሬሳታትካ ክትንስኡ እዮም፣ ኣውልኻ ኣውሊ ብርሃን እዩ፣ ምድሪ እውን ንምዉታት ከተውፅኦም እያ እሞ ኣቱም ኣብ ሓመድ እትነብሩ ንቑሑ ዕልል በሉ ከዓ እዩ።
ስለዚህ የተቀዳማይ ክነቆሖ ዘለና ንባህርን ውዕለትን እግዚአብሔር ንምስጋን ኣብዚ በአፍ ነቢ ኢሳያስ ወዳ አሞጽ ተባሂልና ዘሎ ሙታንካ ህያዋን ክኾኑ ሬሳታትካ ክትንስኡ አውልኻ አውል ብርሃን እዩ ምድርውን ንሙታት ከተውፅኦም እያ እሞ አቱም ኣብ ሓመድ ትነብሩ ንቑሑ ዕልል በሉ ስለ ድሕነቱ ስለ ተበጃውነቱ ስለ መጋቢነቱ ስለቲ ሰናይ ባህሪዩ ንምስጋን ይኹን ነቅሕ ዘድልየና እዩ እቲ ቃልኣይ ንቑሕ ምዃን ብፅና ስለ ዘውህብ እዩ ኣብ ወንጌል ሉቃስ ምዕራፍ 12 ቁጥሪ 36 37 ክሳብ 38 ማለት እዩ ካብ 36 ክሳብ 38 ንስኻትኩም ጎይቶኦም ካብ መርዓ ክሳብ ዝምለስ ዝፅበይ እሞ መፂኡ ኳሕኳሕ ምስ ኣበለ ብእቡኡ ዝኸፍትሉ ሰባት ምሰሉ እዩ እቶም ጎይቶኦም ክመፅእ ከሎ ነቂሖም ዝረኽቦም ባሮቲኦም ብፅኣን እዮም ተዓጢቑ መኣዲ ከም ዘቐምጦም ቀሪቡ እውን ከም ዘገልግሎም ብሓቂ ይብለኩም ኣለኹ ኣብ ካልኣይቲ ወይ ሳልሰይቲ ሕልዋ ለይቲ መፂኡ ከምዚ እንተረኸቦም እቶም ባሮቲኦም ብፅኣን እዮም ተንለባማት ደናግል ጎይታ ክመፅእ ከሎ ተዳልየን ፀኒሐን እታ 5 መክሊት ዝወሰዱ ጎይታ ክመፅእ ክፀባፀብ ክመፅእ ከሎ 5 ምና ሂብካንን ንኸኣ 5 ወሲኸ ረቢሐ ኢሉ ክመፅእ ከሎ እሙንን ሕያዊን ኣገልጋሊ ብእሙን ብውሕድ ተኣሚንካ ኢኻ እሞ ብዙሕ ክሸመካ እየ ናብ ሓጎስ ጎይታ ካእትወይ እቲ በዓል ክልተውን እቲ በዓል ሓደ ግን ኣይከምከምኡን ሳልሳይ እቲ ግዜ ስለ ዘይንፈልጦ ንፈልጦ ግዜ ኣብዝን እዝን ሰዓት ኢልና ንሕና መደብ ክንገብረሉ ንኽእል ኢና እቲ ግዜ ግን ንዓና ክንፈልጦ ኣይተዋህበን ስለዚ እቲ ግዜ ስለ ዘይንፈልጦ ቀረባ ይኹን ርሑቕ ብዝመፀ ይኹን ኣብ መፃፅኣታ መፍትሒ ምንቃሕን ምድላውን ምዃኑ እዩ ምሂሩና እዩ ኣብ ወንጌል ማቴዎስ ምዕራፍ 24 ቁፅሪ 42 ስለዚ ጎይታኹም በየነይቲ ሰዓት ከም ዝመፅእ ኣይትፈልጡን ኢኹም እሞ ንቑሑ መዓልቲ ጥራይ ኣይኮነን እታ ሰዓት እውን ንባዕላ እዩ ኣብ ውሽጢ ሰዓት እውን ተን ደቃይቕ ኣበየናይ ደቃይቕ ከም ዝመፅእ ኣይንፈልጥን ብኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ንቑሑ እዚኣ እታ መበገሲ ጥቕስና ናይዚ መዓልቲ እዚኣ እዩ ኣብ ወንጌል ማርቆስ ምዕራፍ 13 ቁፅሪ 33 እቲ ግዚኡ መዓስ ምዃኑ ኣይትፈልጡን ኢኹም እሞ ተጠንቀቑ ንቑሑን ጸልዩን ራብዓይ እቲ ወሓጢ ንኽውሕጠና ብዘይ ዕረፍቲ ይጓዝም ስለ ዘሎ ግና ከም መወዳእታ ኩሉ ነገር ቀሪብ እዩ ስለዚ ርእስኹም ግትኡ ንጸሎት እውን ንቑሑ እዩ ዲያብሎስ ትመጻርርትኹም ዝውሕጠ ደልዩ ከም ዝጓዝም አንበሳ ኮይኑ ይዘውር ኣሎ እሞ ተጠንቀቑ ንቑሑ እዩ እዛ ሓሳረ መከራዚ ነቶም ኣብ ዓለም ዘለዉ ኣሕዋትኩም ይበፅሖም ከም ዘሎ እናፈለጥኩም ብእምነት ጸኒዕኹም ተቃወምዎ እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝፀዋዓኩም ኣምላኽ ኩሉ ጸጋ ቁሩብ ግዜ ሓሳረ መከራ ምስ ፀገብኩም ንሱ ክፍፅመኩም ከጽንዓኩም ከበርትዓኩም ክስርተኩም ስለዚ እቲ ወሓጢ ንኽውሕጠና ብዘይ ዕረፍቲ ይጓዝም ተንዝጥቀመለን ባህርያት ከዓ ጉርሒ ሃንደበትነት ተመሳሳልነት እዩ ንምንታይ ጉርሒ ዝጥቀም ክሓታ ከሎ ነዴና ሔዋን ስለምንታይ እዩ እግዚአብሔር ካብዛ ኦም ህይወት ከልኪልኩም ኢሉ እንተሓቲትዋ ከይተስተውዕለሉ ምእንቲ እግዚአብሔር ስለምንታይ እዩ ኣብ ኩሉ ኦም ጎነት ዘሎ ከይትበልዑ ከልኪልኩም ኢሉ እዩ ዝሓታይ ኣይፈልካን ካብ ኩልኮ ኣይተኸልከልናን ካብታ ማእኸል ዘላ ጥራያ ስለምንታይ ከኻብኣ እንዳበለ እዩ ስለዚ ካብ ኩሉ እንስሳ ተመን ጎራሕ ነበረ ለባምን ጎራሕን በበይኖም እዮም ማለት ለባም ንበረኸት ንጽድቂ ክኸውን ከሎ ጉርሒ ግን ምስ ክፍኣት ዝተተሓዘ እዩ
كلاي اتوحات انت عايز تكم تماساسال نتي ابتناي زرعن زرعن كم زرعنا ابتسرناي كردادي زر كما يقروا يزرعوا خا اتوم بب ابره بب تاراخ حلو زتمدبو بحساب تتححزهم مسدقسو مسرعيهم يقاصو ناي مقصاي بحري يزلوي ስለዚህ ነው ጊዜ ከካታተሎ ማቤናይ ጊዜ ደህሙ ማቤናይ ልክ እخدቅስ ሆለው ንዓይነት ሃንደበትነት ዝጥቀመላይል ድቅስ ምሳለም መሰበሉ ነታخرና ቅርዳድ ዘሪእዋይ ስለምንታይ አብት ቅርዳድ ካል አብት ስርናይ መሸላ ካል ዕፉን ዘይዘርአ እቲ ተማሳሳልነት እዩ ረቂቅን ምግባር ንኸይፍለት እዩ ስለዚህ ደቂሶም ስለዚህ ነበሩ ነዚ ሃንደበት ዚያተ ተጠቂመላይል ተተማሳሳልነት ካ አብት ቦታ ስርናይ ንስርናይ ዝመስል ክርዳድ ምዝራይ ስለዚህ ኻዩ እቲ መጻርርትኩም ዲያብሎስ ዝውሕጦ ደልዩ ከም ዝጓዝ ማንበሳ ይዘውራሉ እሞ ተጠንቀቁ ምስበለ ንቅሑ ኻዩ በጉርሒ ከይንታለል በሃንደበትነት ከይንታለል በተማሳሳልነት ካ ከይንታለል እቶም ተኻሉ እንታያም ዝገብሩ ይልዎ بقع قربت يخدوني مخنياتو قربت بقع عند زي تخلينهم بمعدو خمسة خلوا كمس خلوا باقي عريانهم كهاد ما يعني ندحر قرابتنا يبقع تخلينهم جن زين باقي كم سنة خمانة يعني لهم أما أخلهم نخحوسو عدل الرخبة أما أخل أنت تحاقسهم كتقعوا قليلي إذا أراويتها وبهري بزناي زمننا زمزو سنفلتت معبالة ملكتنا توم أراويت نتن انسساتات نتن عواف كما يقرم يتكعون دحرينا لك عناي ديابولوس بهري إذا بهر زي إذا اللوي سلازي اتوحاتينا سلازي يعرف نخين وحد يخنك حزل لنا مالت ننقحات زتدالوي عصب نخنركب وزر حموشة نمنتاي من كحزد لينا ننقحات زتدالوي سلازي بحق انت تواجينا كنسعرنا انت سعرنا خا نايز سعرو عوت على شلمات لنا از شلمات زخا كاب እግዚአብሔር ዝወሃብ ብጽና እዩ አብ ወንጌል ሉቃስ ምዕራፍ 12 እቶም ጎይቶኦም ክመጽ ከሎ ነቂሖም ዝረኽቦም ባሮቲኦም ብጻአንዮም ተዓጢቁ ኣብ ማዕድ ከም ዘቐምጦም ቀሪቡውን ከም ዘገልግሎም ብሓቅ ብለኩም አለ ወንጌል ሉቃስ ምዕራፍ 12 ቁጥር 37 እቶም ጎይቶኦም ክመጽ ከሎ ነቂሖም ዝረኽቦም ባሮቲኦም ብጻአንዮም ተዓጢቁ ኣብ ማዕድ ከም ዘቐምጦም ቀሪቡውን ከም ዘገልግሎም بحق ብለኩም አለ ካል ንቁሓት ምዃን ዘድልየና ደቅ ብርሃን ምእንቲ ክንከውን ደቅ ብርሃን ስለ ዘይድቅሱ ደቅ ብርሃን ከዓ ኩሉ ግዜ ንቁሓት ከም ዝኾኑ ኣብ ቀዳማይ ተሰሎንቄ ምዕራፍ 5 ቁጥሪ 4 كساب شمون تزلو كم فقاد እግዚአብሔር ክንሪና ንስኻትኩም ገና حواتي كل خاتكم دق برهانن دق معالتن يخمሞ اتا معالتت يا خم سراء خيت مصابكم سي اب ጸልማት አይኮንኩም እንዘለኹም ንሕና ናይ ለይትን ናይ ጸልማትን አይኮናን ደጊም ንንቀሐን ጠንቀቕ እምበር ከምተን ካልኦት አይንደቅሲ እቶም ዝድቅሱስ ብለይቲኦም ዝድቅሱ እቶም ዝሰኽሩን ብለይቲኦም ዝሰኽሩ نحنا قنا دق معالتي خاب كوناس درع امنتن فقرن نتا تسفا مدحانون كم قرع رأس غيرنا تخدينا نتنقق ازي نقحات زي ازي تقهات زي دق برهان من انت خنكون دق برهان سلا زي دقسوي كما يلوم يم دق برهان زي دقسو كامن هنا نمهار أب قبر حواريات معرف 30 حدن قبر حواريات معرف 10 قصر 30 حدن ندك أمزام مرتيدة دحري يوم من تخسعبو
ቄናን ነገር ዝምህሩ ካባኻትኩም ክትንስኦም ስለዚ 3 ዓመት ሙሉእ ለይትን መዓልትን ብንብዓት ነፍስ ወከፍኩም ምምዓድ ከም ዘይኮርኩን እናዘከርኩም ነቁሖይ ኣብታ ሐዋርያ ቅዱስ ጳውሎስ ዘገልግሎት ዝነበረ አገልግሎት ኣብ ማእኸልቶም ደቀ መዛሙርቴ ቄናን ነገር ዝምህሩ ኢሉ ካባኻትኩም ክትንስኦም ነቲ መጓሰ ዘይንሕፉ ካብ ማእኸልኩም ክትንስኦም ስለዚ 3 ዓመት ሙሉእ ለይትን መዓልትን ብንብዓት ኢሉ ስለዚ ከመይ ከም ዝነበረ አገልግሎቶም ንምርዳእ አገልግሎት አቦታትና ሐዋርያት አገልግሎት አቦታትና ቅዱሳን بدقائقن بساعتن بفرق ساعتن زي كونس 3 عامات ملو ليتن معالتن مخا بنبعاتي أولس كم زبالة ماتيوس كم زبالة فيليبوس كم زبالة زي كونس ليتن معالتن بنبعات نفس وكفكم ممعات كم زي يبكركم نذكركم نقطه حجخ أنا أملاخ النتخ هانسكمن مسكلهم قدسان كرستيكم زخيل قال صقو يا محصنكم الله خيل يزسنابتهم شوعي اخلي العوثنا نخين زرفيل قال املاح تايز بلنا خ معلت مجمار معلت مفصام يبلص صوعات بزحات حريات جنا وحدات يوم يلو قال املاح بتاغفح مقد زخدو بزحات يوم يلو بتاقطان مقد زخدو جن وحدات يوم سلازي أخليل عوتنا نخين زرف أم معلتي فردي سعرات كوينا بتستسعر ديابلوس سعرات كوينا نخين ترف أخليل عوتنا نخين زرف النائي منك أحزد لينا قلتي فمسأل له حدا كو أخليل كخين زرفك نتزلك أصنعك حزوي نتمرح بيت خريستيان أخليل عوته زمن طلو تخلو يقاصوا ስለዝነበሩ ከተንቀቀው خلو ቀልጢፈ መጻለሁ ከይሳላቸው ክንደይ መዓልቲ ከምዝ ክጸንሕ ከይብል ምእንቲ ቀልጢፈ መጻለሁ ሓደኳ أخليልካ ከይዝርፈካስ ነቲ ዘለካ አጽኒዕካ ሓዞ ሻሙናይ አመጻጻ እቲ ግዜ ከማመጻጻ ሰራቂ ሃንደበት ስለዝኾነ አመጀመሪያ መእተዊና ሰይጣናው ባህሪ ጎርሄ ሃንደበትነት ተማሳሳለነት አመጻጻት ጊዜ ከማመጻጻ ሰራቂ ሃንደበት ስለዝኾነ አብራ ዮሐንስ ምዕራፍ 16 ቁጥር 15 እነሆ ከም ሰራቂ መጻ ኣለኹ ጥራዩ ምእንቲ ከይከይድ ንሓፍረት እውን ከይርእይዎ እቲ ዝነቅሕ ክዳን እውን ዝእርንብ ብፁዕ እዩ رايو ما انت خي كيد نحفرتون كيريوا اتزنكح كدانون زئرنب بسي كداننا مغيار كداننا مخدان زاكل غزيون كم زيلو حندبتنت نايت غزي أماتيوس معرف 26 قصر 30 شمونتن 40 هدن شعو نفسيك سعموت أزياء وهي الله أبزخونو مسايو النقحو بلوم نساتهم جن كستعلوي كألون سلسة جزية بزري ونجر سرعة صلوت كمهروم كم يجرم بصلوت كنقحو خمسة لوم كم يجرم بصلوت نتي تقاراني كسعروا خمسة لوم كم زعينت سيب بزي صوم صلوتنا يوزني كبل سرعة صلوت كمهرم نفسي كسعموت أزياوي هلا أبزخونو مساي ونقحو بلوم ساتهم دقسو يزبلنا تم زدقسو بليتيهم زدقسو تم السخرو خاء بليتيهم السخرو نحناقن دق برهان ندق معالتني نايم أو قصر 40 حدن وانجيل ماتيوس 20 شريفشن نافتنا خيتااتوس نقحون صليون منفس تداليلو سقاقنا دخوم اتو ما وشنا زلو كلتا بحري كنزنعوم اتزشو قروم زنبره نخصولت نخيمات تزشو قروم زنبره خفلتو كلتا قزيه بتكبار مهيرو سالساي قزيه مستمل سدكشو مزنحو هجت قزيه اخيليو دكسوي
ትታዝ ተሓዘላ ግዜ ጎይታ ኢየሱስ ክርስቶስ ክሕዝዎ ክመጽእ ከሎ ነቂሑ ኣብ ጸሎት ነይሩ ንዓና ኸ እንታይ ኢሉና ኣብ ፈተና ከይተኣትወስ ነቕሑን ጸልዩን እቲ ምንቃሕ ብጸሎት እቲ ጸሎት ምስ ጾም ክኸውን መንፈስ ተዳልዩሎ ስጋ ግና ድኹም ስለዚ ስጋ ደኺሙ መንፈስ ግን ዝተዳለወ እዩ ምእንቲ እዚ ሐዋርያ ጳውሎስ እንታይ ኢሉ እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም ስጋና ብመንፈስና ክምራሕ መንፈስና ከዓ ብመንፈስ ኣምላኽ ክምራሕ እዚ ፍቓድ ኣምላኽ እዩ ኣብ ወንጌል ማርቆስ ምዕራፍ 13 ቁጽሪ 34 ክሳብ 36 ከም ዝብል ከም ዝገሸ ሰብኣዩ ቤቱ ክሓድግ ከሎ ነባሮቱ ስልጣን ሃቦም ንነፍሲ ወከፍኮም ከዕዮ ነቲ ሓላው ደገውን ክነቅሕ ዓዘዞይ እቲ በዓል ቤት መዓዝ ከም ዝመጽእ ኣይትፈልጡን ኢኹም እሞ ወይ ምሸት ወይ ፍርቂ ለይቲ ወይ ደርሆ ነቆ ወይ ከዓ ንግሆ ብድንገት መጺኡ ደቂስኩም ከይረኽበኩምሲ ስለዚ ነቕሑ እዩ እቲ ግዜ ብሃንደበት እዩ ዝመጽእ እዩ እቲ ግዜ ክንፈልጦን ንወዲ ሰብ ክፈልጦ ኣይተዋህበን እዩ እቲ ጎይታ ዝደልዮ ዘሎ ግን እቲ ግዜ ስለዘይንፈልጦ ኩሉ ግዜ ተዳሊና ክንጸንሕ ስለዚ ንዓኻትኩም እብለኩም ኣለኹ ኢሉ እዚ ንዓኻትኩም ዝብለኩም ዘለኹ ንኹሉ ብሎ ኣለኹ እሞ ነቕሑ እዩ ኣብ ወንጌል ማርቆስ ምዕራፍ 13 ቁጽሪ 37 ሕጂ ብኸመይ ኣገባብ ክንነቅሕ ዝደሊ ዘሎ ኣብ ሉቃስ 12:35 ሓቋቆኹም ዕጡቕ መብራህትኹም ብሩህ ይኹን ኣብ ውትህድርና ዓለም እቲ ኣብቲ ግንባር ዘሎ ሳእኑ ኸውፅእ ኮነ ዕጥቁ ክፈትሕ ኮነ ኣይፍቀደን እዩ ምክንያቱ ጸላኢ ነቲ ሃንደበት ስለ ዝጥቀመሉ እዩ እቲ ኣብ ግንባር ዘሎ ኣብ ዋርድያ ዘሎ እንድሕር ደቂሹ ከዓ ናይቲ ኩሉ ሰራዊት ጥፍኣት ቀሊል ይኸውን ሓቋቁኹም ዕጡቕ መብራህትኹም ብሩህ ይኹን እዚ ነቦታትና ሐዋርያት እንዳኣሊልዎም እምበር ለምሞ እንታይ የድልየና ከይንብል ምእንቲ እዚ ንዓኻትኩም ዝብሎ ዘለኹ ንኹሉ እየ ዝብሎ ዘለኹ እሞ ነቕሑ እዩ ግና ኸታ መዓልቲ እቲኣ ኣብ ኩላ ዘባን ምድሪ ንዝነብሩ ዘበሉ ከም መፈንጠራ ክትበጽሖም እያ እሞ ስስዕን ስኽራንን ሓልዮት ሓዳርን ንልብኹም ከይከብድ እታ መዓልቲ እቲኣ ብድንገት ከይትመጻብኩምሲ ንነብስኹም ተጠንቀቑ ስለዚ ካብዚ ዝመጽእ ኩሉ ነገር ንምምላቕ ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክትረኽቡ ኩሉ ሳዕ ነቕሑ እዩ ነቑሕ ምዃን መለኮታዊ ኣምላኻዊ ሰማያዊ ትእዛዝ እዩ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ 16:13 ቀዳማይ ቆሮንቶስ 16:13-14 ነቕሑ ኣብ እምነት ጽንዑ ሰብኡት ኮኑ በርትዑ ኩሉ ግብርኹም ብፍቕሪ ይገበር ስለ ቃላቱ እግዚአብሔር ዝተመስገነ ይሁን ሰይጣን ንባዕሉ ከም መልአኸ ብርሃን ይምሰል እሞ እቶም ኣገልገልቲ ኃጢአት ኣገልገልቲ ዲያብሎስ ኣገልገልቲ ክርስቶስ ኮይኖም እንተመጹ ኣየገርም በዛ ኣይትገረሙ ከመይ ካብኡ ሓሊፎም ዘስልጥዎ የብሎም እንታይ እንተ ኮይንና እንተነቂሕና እዩ ማለት ኣብ መጻጽኣ ጎርሒ ናብ ጎይታ ኢየሱስ ክርስቶስ ክመጽእ ከሎ ዲያብሎስ ብቓል ኣምላኽ ይመጽኡ ኣብ ጸሎትን ኣብ ጾሙን ዘሎ ሰብ ብቓል ኣምላኽ እንተደኣ መጺኻዮ እዚ መንፈሳዊ ሰቢ መንፈሳዊ ሓሳብ ኢሉ ክቕበሎ ምእንቲ ኣብ ጽሑፍ እኮ ፈሊጥካ ደለኻ እንታይ ከም ዝተባህለ ፈሊጥካ ደለኻ ወዲ ኣምላኽ ትኾንካስ እስኪ ነዚ እማን እንጌራ ይኹን በሎ ጎይታ ኢየሱስ ክርስቶስ ካብታ ዝጠቐሳ ጥቕሲ ወዲ ሰብ ኢልዎ ወዲ ሰብ ካብ ኣፍ እግዚአብሔር ብዝወፅእ ቃል እምበር ብንጌራ ጥራይ ኣይነብርን ወዲ ኣምላኽ ስለ ዝበሎ
ወድሰብ በአምላኽነቱ ክፍትኖ ስለዘይክእል ወድሰብ ኢሉ ናብ ታሕቲ ዘውርዶ ጎይታ ኢየሱስ ክርስቶስ ክብሪ ንዝኽርስም ይኹን ንጎይታ ኢየሱስ ክርስቶስ ክፍትኖ ከሎ በቲ ዝፈትዎ ወዲ መዝሙሩ በቲ ብሉፅ ዝገበሮ ብፁዕ ኢኻ ዝበሎ ወዲ መዝሙሪ ዝመጽእ ኣዚኻ ብትፈትዎ ሰብ ኣዚኻ ብትፈትዋ በዓልቲ ቤትካ ኣዚኻ ብትፈትዎ በዓል ቤትካ ኣዚኻ ብትፈትዎም መንፈሳውያን መራሕትኻ ክመጽእ ከሎ ኣዝዩ ከቢድ ይገብሮ እዩ ምክንያቱ ከጎድኡን ኢልካ ስለዘይትጽበዮም ብኦሙ መጽእ ኢልካ ስለዘይትጽበዮም ስለዚ ኣብታ ብፁዕ ኢኻ ስጋን መንፈስን ኣይኮነን መንፈስ ኣቦ ይገሊጹ ኢልካ እሞ ብፁዕ ኢኻ ኣብ ዝተባህለሉ መዓልቲ እዩ ሰይጣን ብጴጥሮስ ገይሩ ንጎይታ ከግልሎ ጀሚሩ ክመኽሮ ጀሚሩ እዞም ጎራሓት ዝበሃሉ ዝገብርዎ እዩ ዓዊሎም ተተዛሪቦም ሰማዓ ከይትረክብ መጠንቅቕታ ከይትረክብ ኣግልል ኣቢሎም ሰብ ከይሰምዖም እዩ ንዓ ከምዚ ሕሸካ ሎሚ እኮ ከምዚ እዩ ዝግበር ዘሎ እስኻ ዘይፈለጥካዮ እምበር እዚ እስኻ ተሓስቦ ዘለካ ቀደም ዝተረፈት ተሓሳስባ እዩ ንሕና ዝሓይሽ ክንነግረካ ንዓዳ እዩ ጴጥሮስ ንጎይታ ኣግለሎ እዩ ኣግሊሉ ቃል ብቃል እንታይ እዩ ዝብሎ እግዚኣብሔር ይባልህካ እዩ እዚ ቃል እዚ ካብቲ ናይ ሰይጣን መንፈስ ኣውፂና ክንሪኦ ከለና እግዚኣብሔር ይባልህካ ዝብል ኣዝዩ ናይ ቅዱሳን ኣዝዩ ዓብይ ምርቃ እዩ ዝመስል እዩ ዓብይ ምርቃ እግዚኣብሔር ይባልህካ እዩ ጎይታ ኢየሱስ ክርስቶስ ግን ውግእና ከመይ ከም ዝኸውን ክምህረና ከሎ እንታይ ኢልዎ ሰይጣን ካባይ ረሓቕ ናይ ሰብ እምበር ናይ ኣምላኽ ኣይተሓስብን ኢኻ ናይ ስጋ እምበር ናይ ነፍሲ ኣይተሓስብን ኢኻ እሞ ሰይጣን ካባይ ረሓቕ ኢሉ ክገንሖ ከሎ እዚ ኢና ካብ ጎይታ ኢየሱስ ክርስቶስ እዚ ኢና ተማሂርና ኣብቲ መንፈሳዊ ንቕሓት ኣብቲ መንፈሳዊ ውግእ ስለዚ ሰይጣን ኣራዊታዊ ባህሪ ስለ ዘለዎ ከምዚ ዓይነት ሃንደበትነት ከምዚ ዓይነት ተመሳሳልነት ከምዚ ዓይነት ጉርሒ እዩ ዝጥቀም እዩ እዚ ዝገብረሉ ምክንያት ከዓ ነቲ ሓሲብዎ ዘሎ ውዲት ንክሰልጦ እዩ ውዲት ሰይጣን ተሰሊጡ ከዓ ንሕና ተበሊዕና ኣለና ማለት ንሕና ነቲ ንፅበየና ብዋጋ ደሙ ዝኸፈለልና መንግስቲ ኣምላኽ ስኢና ያሉና ምክንያቱ ዕውታት ጥራዮም ናብቲ ምድሪ ተስፋ ዝኣትዩ እቶም ዝተሳዕሩ ብዲያብሎስ ዝተሳዕሩ ናብቲ ንሰይጣንን ንመላእኽቱን ዝተዳለወት ኪዱ ተባሂሎም ንዘለኣለም ናቱ ርስቲ ናቱ ኣብቲ ባርነት ናቱ እዮም ዝነብሩ ስለዚ ጎይታ ኢየሱስ ክርስቶስ ደጊሙ እንታይ ኩን ኢሉ ደጊሙ ንቑሑ ኢሉ ንኢዮብ ብደገ ይኮነን መጺዎ በታ ምስኡ ዘላ ዝፈትዋ በዓልቲ ቤቱ እዩ መጺዎ ኣብ ኣፍ በዓልቲ ቤቱ ሓዲሩ ከዓ ንኣምላኽ ክሓደሞ ሙት እዩ ተባሂሉ ስለዚ እቲ ወግኡ ምስ መን ምዃኑ ሓይሉ መን ምዃኑ ዝፈለጠ ኢዮብ ግን ካብ እግዚኣብሔር ሰናይ ነገር ክንቅበል ከለና ኢድና ዘርጊሕና ኢና ተቐቢልና ሃብትን ክብረትን ሕጂ መከራ ክመጽእ ከሎ ከዓ ኢድና ዘርጊሕና ክንቅበል ይግባአና እዩ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ተኣራዊታዊ ባህሪ በጀካ ክቐትልን ከሓርድን ከጥፍእን ንኻላ ኣይመጽን እዩ ዝጓስየን ከብቲ የለዋ ኣብ ሻኻ ዘውዕለን ከብቲ የብሉ ጽሩይ ማይ ዘስትየን ከብቲ የብሉ እዩ ኣብቶም ብቑዓት ጓሶት ዘራብሕወንን ዝምግብወንን ኣትዩ ጥራይ መንጢሉ ምኻድ ይስርሑ እዩ ስለዚ ከዓ እዩ ዝውሕጦ ደልዩ ከም ዝጓዝማ አንበሳ ይዘውራሉ ስለዚ ኣብ ኤፌሶን ምዕራፍ 6 ቁጥሪ 18 بخل صلوة لمانون كل ساعة بمنفس الناس اللهم أمه مسنا يزون بخل الناس أمامكم سلا كلهم قدسان بصلوة نقول سلا كلهم قدسان سلا حتى أنزي كنا سلا كلهم قدسان أبغى الجلوت أملاخ زلوا بخل صلوة لمانان كل ساعة بمنفس الناس اللهم أمه مسنا يزخلون الناس أمامكم سلا كلهم قدسان أب صلاة نقحو صلاة زوترو بقون بمسجنا نقحي سلا قالات እግዚአብሔር ዝተመስገነ ይሁን نقح مخان ملوكتاوي سماوي أملاخاوي تأزاز
እዩ ኣብ ዝብል ካብታ ጎይታናን መድሓኒናን ኢየሱስ ክርስቶስ ናይታ ምሳሌ መወዳእታ ጎይታኹም በናይ ሰዓትን ግዜን ከም ዝመጽእ ኣይትፈልጡን ኢኹም እሞ ንቑሑ ኢሉ ዝኣዘዘና ንቑሕ ምዃን ትእዛዝ እግዚአብሔር እዩ ንቑሕ ምዃን መለኮታዊ ትእዛዝ እዩ ንቑሕ ምዃን ኣምላኻዊ ትእዛዝ እዩ ኣምላኻዊ ትእዛዝ ምኽባር ከዓ በረኸት ዓወት ኣለዎ እዩ ስለዚ ዝኸበርኩም ህዝቢ እግዚአብሔር ምናልባት ደንጊኹም ዝኣተኹም ደንጊኹም ዝመጻኹም እንታይ ኢና ርኢና ስለምንታይ ኢና ንቑሓት ክንከውን ዘድልየና ንቑሓት እንደዘይኮይንና እንታይ ሳዕብየን እዩ ዝስዕብ ንቑሓት እንተኮይንና እንታይ ዓይነት በረኸት ካብ ምንታይ ኢና ክንድሕን ንኽእል እታ መጀመርያ ቁፅሪ 1 ንባህርን ውዕለትን እግዚአብሔር ንምምስጋን ምንቃሕ ዘድልየና ካልኣይ ንቑሕ ምዃን ብጽዕና ስለ ዘውህብ እዩ ሳልሳይ እቲ ግዜ ስለ ዘይንፈልጦ እዩ ራብዓይ እቲ ወሓጢ ንኽውሕጠና ብዘይ ዕረፍቲ ይጓዝም ስለ ዘሎ እዩ እቲ ወሓጢ ዕረፍቲ እንድሕር ዘይብሉ ንኸይትወሓጥ ከዓ ንዓና ከዓ ብዘይ ዕረፍቲ ክንነቅሕ ከም ዘድልየና እዩ ሓሙሻይ ንንቑሓት ዝተዳለወ ዓስቢ ንኽንረክብ እዩ ሻዱሻይ ደቂ ብርሃን ንኽንከውን ምክንያቱ ደቂ ብርሃን ስለ ዘይድቅሱ እዩ ሐዋርያ ቅዱስ ጳውሎስ ክንሪኦ ከለና 3 ዓመት ሙሉእ ለይትን መዓልትን ብንብዓት እዩ ከየብኮርኩ የገልግለኩም ከም ዝነበርኩም ምስክር በዓልኻትኩም ኢኹም ሻውዓይ ኣኽሊል ዓወትና ንኸይዝረፍ እዩ ጽዋዓት ብዙሓት እዮም ውሑዳት ግን ሕሩያት ግን ውሑዳት እዩ በታ ገፋሕ ኣፍ ደገ ዝኸዱ ብዙሓት እዩ ስለዚ ምስቶም ብዙሓት ዘይኮነስ ምስቶም በታ ጸባብ ኣፍ ደገ ዝኸዱ ውሑዳት ግን ከዓ ሕሩያት ክፍልና ከምኡ ክኸውን ምእንቲ ውሳኔና ሕጂ ከምኡ ክኸውን ዘለዎ ስለዚ ኣኽሊል ዓወትና ንኸይዝረፍ እዩ ሻሙናይ ኣመጻጽኣቲ ግዜ ከም ኣመጻጽኣ ሰራቂ ሃንደበት ስለ ዝኾነ ሰይጣን ባህሪ ሰይጣን እንታይ እዩ ጎርሒ ሃንደበትነት ተመሳሳልነት እዚአን ከዓ ብንቕሓት ጥራየን ክሰዓራ ዕላማ ሰይጣን እንታይ እዩ በጀካ ክሓርድን ከጥፍእን ክቐትልን ንኻልእ ኣይመፅን ኣነ ግን ሂወት ምስ ተረፉ ክረኽባ እየ ዝመጻኹ እዩ ስለ ቃላቱ እግዚአብሔር ዝተመስገነ ይኹን ዘይግባአና ክነስና ምሕረቱ በዚሕልና ጸጉኡ ዓዚዙልና በዚ ሰዓት እዚ በትህያው ቃሉ ስለ ቃል ኣምላኽ ስለ ንቑሕ ምዃን ነንሕድሕድና ክንመዓዓድ ነንሕድሕድና ክንላዘብ ዝፈቐደ ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፀሓዮ ከምዝናህና ናይ ቃል እግዚአብሔር ከምዝናህና ናብ ቤት እግዚአብሔር ምኻድ ብዝተፈላለየ ፀገም ብሕማም ይኹን ብረሓቂ ቦታ ይኹን ዓቕሚ ምምስኣን ይኹን ነዚ ዕድል ንዘይረኸቡ ከዓ እግዚአብሔር ካብ ዝናህና ሓለፋ ገይሩ ብቃሉ ክምግቦም ቅዱስ ፍቃድ ይኹነልና ምክንያቱ ቃል ኣምላኽ እንታይ ኢሉ ዘን ኣነ ዝነግረኩም ቃላት መንፈስ የን ህይወት የን ካኢል ብዘይ ዝቃል ኣምላኽ ህይወት ስለ ዘይብልና እሞ ንከምዛ መሰለ ግዜ ዝሃበና ናይ ባህር ምስጋና የብፅሓዮ ካብ መጀመርታ ክሳብ መወዳእታ ብህድኣትን ብኣንቃዕድወን ብጥብኣትን ዝተኸታተልኩም ከዓ ተብሕቡእ ዝርኢ እግዚአብሔር እሴተ ጻድቃን ኣስበተ ህታን ይኽፈልኩም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን